ሕራይ ደሃብ ሱሌማን፣ ደሃብ ፋይቲንጋ። ኣቤት። ደሃብ ፋይቲንጋ። ሕጂ እውን ንባርናባስ ብፁዕ ኣምላኽ ኣብዚ ምሳይ ዓዲመዮ ኣለኹ። ባርናባስ መብራህቱ። ባርናባስ መብራህቱ። ጀማሪ ተዋሳኢ እምበር ኮይኑ ምዃን ከም ጀማሪ ኮንኩን። ከም ጀማሪት ከም ምህላውኪ መጠን ከኣ መታን ሓፍ ክትብሊ ኢለ ኣብ ስነ ጥበብ። ኣብ ስነ ጥበብ ጀማሪት ኣይኮንኩን። ኣብ ተዋስኦ ዶ ትፍትን ንምንታይ? ኣብ ተዋስኦታት ገለ ዶ ትፍትን? ዘይትፍትን? ኣዎ። እንታይ ማለትካ እዩ? ቅድሚ ሕጂ ተዋሲእካ ትፈልጥ ዶ? መን? ኣይትፈልጠንን ዲኻ? ወዲ ኣኸዛ ደኣ ከመይ ኢልካ ወዲ ኣኸዛ? ብቑዓት ኢና ኣብቲ ናይ ዳንነት ቦታ ዶ ትብሉ? ወይስ ክንትካእ ኣለና ብኻልኦት? ካልኣይ ክንምለሳ ትሓቶ? ማለት ከም ሕጽር ዝበለት ኣነ ብቑዓት ኢና ወይ ታሽሙ ኢና? ሕጂ እውን ኣነ ንባዕለይ ከምቲ ዝበልኩኻ ምስቲ ኣብ ሙዚቃ ዝሰራሕኩዎ ድሌት ኣለኒ ክፈርድ ኣነ ኮፍ ኢለ። እሞ እስኻ ዘይትትከኣኒ ንዓይ? ብኸመይ መልክዕ እሞ ክኸውን ይኽእል? ጸገም ደስ ይብለኒ። ኣብ ታሪኽ ክሰርሕ ደልየ። ክእለት ኣለኒ ትብል። ስለ ዝኾነት ብዙሓት ተኸታተልቲ ስለ ዘለዋ ኣብኣ ክሰርሕሲ ድሌት ኣለኒ ኣነ። ግን ብኸመይ ክኸውን ይኽእል? ኣነ እውን ድሌት ኣለኒ ከም ጋዜጠኛ ኮይነ ኢንተርቪው ክገብር ሰባት። ስለዚ ክልቴና ዘይንቀያየር እቲ ቦታ ንስኻ ናተይ ቦታ። ኣብ ሽምግልዋሲ መጀመርታ ሰብ ብዘይ መሳርሒታት ተፈቲኑ እዩ ዝሰግር ዘሎ። ኣብኡ ሙዚቃ ይጅምር። ደረፍትና ኸ ብዘይ እታ መሳርሒት ሙዚቃን ብዘይ ዝኾነ ይኹን መሳርሒታት መጺኦም እንተዝደርፉሲ ከመይ ምኾኑ ትብል ዘረባ ኣላ እንድያ ናይ ህዝቢ። ሕማቕ ምኾና። ከመይ ኣይምሓለፍናን? ኣይምሓለፍናን። ዋእ። ሽንግርዋ ንደረፍቲ መን ተሕልፍሲ ንተዋሳእቲ ከምዚ ናይ ሽንግርዋ መደብ ተተኣታትወሎም እምበር እዞም ዘለዉ ተዋሳእቲሲ ኣብ ስርሖም ብዙሕ የዕገብቲ ኣይኮኑን። ገለ ዘረባታት ናይ ሰብ ገለ እንታይ ምበልካ? ጽቡቕ ተዝህሉ ጽቡቕ ትወዳደር ብቕዓትካ ትርኢ። ምስጋና ትበሃል ንፍዕቲ ደራፊት መጺኣ ነይራ ሰብ ኣዛሪባ ገለ ዓጂበኒ ዝደረፈት። ንፍዕቲ ደራፊት ድያ? እወ። ማለትሲ እቲ ድምጻስ ብህዝቢ ተቐባልነት እናሃለዎ ስለ ዝመለሰትሎም ሓሪቖም ኣትሪፎማ ገለ ዝብል ርእይቶታት ይስማዕ ነይሩ። እንታይ ዓይነት ሙዚቃ ንሳ ከም ትሰምዒ ዝገርመኒ ዘሎ። መድሓን ፈጢራ ኣላ እዛ ጥዓመካ ካልእ ግዜ ሕተተኒ። ምኽንያቱ ጠሪሽካ ድሕረ ባይታ ናተይ ኣይትፈልጥን ኢኻ ዘለኻ። እቲ ሕቶታትካ መጽናዕቲ ውሒድዎ ኣሎ ኣማኑኤል። ናይ ብሓቂ። እዛ ትሓተኒ ዘለኹ መደብ ተስሕቐኒ ኣላ። እንታይ መዘንግዒ ካሜራ ዲኻ ትሓተኒ ዘለኻ ዋላ እንታይ ይርድኣኒ እዩ ዘሎ በጃኻ። ኣብ ምንታይ ማለት እዩ ዝቐኒ? ኣብቲ ስራሕ፣ ኣብ ገለ ክኸውን ይኽእል እዩ፣ ኣብቲ ስራሕ ማለት እዩ። በቃ፣ ናብኡ ኣይኮንኩን። ኣይኮንኩን። ዜናተይ ተምጸለይ ኣለኻ። ፖለቲካዊ ሳዕስዒት ምስ ደርፊ ይከይድ እዩ በቃ። ቴሌቪዥን ነጥፍኣ ከማን ከምኡ ክገብር እንከሎ ክብሉ እንከለዉ ንዓና እውን ትንክፉና ኣለዉ። ምስ ናትና ስራሕ ዝተሓሓዝ እዩ። ኤሪ ቲቪ ከጥፍኡ ከለዉ ንሕና ንደሊ ኢና፣ ህዝቢ ዝርግሖ መደባት ክረኣየልና ንደሊ ኢና። ከመይ ትረኣዮ እዚ? 3 ሚልዮን ህዝቢ ርእየኒ ንዓይ ሕራይ ናይ 50 ኸኣ ናይ 100 ገለመስ ኣይግድሰኒ ኣነ እዚኦም ናቶም ርእይቶም ክኸውን ይኽእል እዩ እዚ። 3 ሚልዮን ህዝቢ ይርእየኒ ምዃኑ ብቴሌቪዥን ስለ ዝኣምን ኣነ ጸገም ኣይኮነን ማለት እዩ። ናቶም ርእይቶ እዩ ይብለካ። ክትቅጽሎ ኢኻ ማለት እዩ። ዋእ፣ ቅጽሎ ንቐጻጽሎ ፈረቓን ንጨፈሉ እምበር እዚ ደኣ ናይ ተኣሽሙ። ኣቐዲመ ዝነገርኩኻ ካብ ህዝቢ ን500 ሰባት ሓቲትና ዝኣከብናዮ እንድዩ። ከቋርጾ ኣለዎ ደርፊ ኣርት? ኖ፣ ኖ፣ ደርፊ ዘይኮነሲ እቲ ሳዕስዒት ኣብ መድረኽ ደካይዶ። ዋእ፣ ሕጂ ከማን ፕሮቫ ክገብር ጸኒሐ መጺአ ሕጂ። ካልእ ሓድሽ ክስታይ። እወ። ሓድሽ ቅዲ ናይ ሳዕስዒት ገለ መለሲ ሕጂ ፕሮቫ ክገብር ጸኒሐ። ካብ መብርሂኺ እንታይ ተረዲኤ፣ ምስቲ ዝተዋህበኪ ርእይቶታት ናይ ህዝቢሲ ንስነ ጥበብ ክትገድፍዮ ምዃንኪ ክትገልጺ ጸኒሕኪ። ገዲፍክዮ ኸ ናብ ምንታይ ካልእ ዓውዲ ኢኺ ክትከዲ? ኣነ ኣይገድፎን እየ። ንስነ ጥበብ ኣይገድፎን እየ። ንስነ ጥበብ ግን ክናወተሉ ክጽዕር እየ። እቲ ህዝቢ ብጥቂ ዝደልያ ዘሎ ነገር ደያኑ ይጉደሉ ይበሃል ኣሎ። እንታይ ውሳኔኹም? ብክልተ ሰብ ኣይትኸይድን። እታ ሎጂክ እስኻ ቅድም ተረዳእ እባ፣ ህዝቢ ህዝቢ ጥራሕ ኣይትበል ሰልሲ። ሎጂክ ትቅድሞ ማለት ወይስ እቲ ድሌት፣ እወ፣ ግን እቲ ድሌት ናይ ህዝቢ ትማሊ እንታይ ደኣ ፍርዲ ግበር። ሕጂ ክልቴና ኣለና። እወ። እቲ ሓደ ሰብ መፂኡ ኣሎ። እወ። ሕጂ ንፍረዶ። ኣነ ሓሊፉ ኣሎ ክብለካ፣ ንስኻ እንታይ ትብል? ኣይሓለፈን። እንታይ እዩ እቲ ውሳኔ? ተድግማ ካልእ ወላ። ዝኸበርኩም ተኸታተልትና፣ ከምዚ ክትከታተሉ ዝጸናሕኩም እዚ ቃለ መጠይቕ ኣዝዩ ሰሓቢ ነይሩ። ደሃብ ፋይቲንጋ ምስቲ ክወርዳ ዝጸንሐ ነቐፌታታት ምናልባት ከተቋርጾ ከም ትኽእል ኣብ ዝሓጸረ ግዜ ኣተንቢሃ ኣቢላትለይ ኣላ። ኣነ ሱሌማን። ኦኬ፣ ሶሪ። ኖ፣ ኖ፣ ኖ። ምረት ተዓወት፣ ምዝንጋዕ ካሜራ ስነ ጥበባውያን እዋ። ፋብሪካ ዓለባ ባራኮ ብምኽንያት መበል 18 ዓመተ ናጽነት ንመላእ ህዝብን ሓይልታት ምክልኻሉን ዮሃን